ሰላም ሰላም ኣሕዋት፣ ሰላም ክትህሉ ምንዮተይ እዩ። ሓደ ሓደ ፖይንት ክዛረበሉ ዝደለኹ ነገር ኣሎ። ንሱ ከዓ እቲ ኩነታት ናይ ዓለም ዝካየድ ዘሎ ሕጂ። There's so much taking place, so much taking place. ብምንታይ ከም ንጅምር ከማንሲ ብጣዕሚ የሸግር እዩ። ሓንቲ ሓንቲ ነገራት ግን ክንሓስበለን ዝደለኹን ነገራት ኣለዋ። ንሳተን ከዓኒ መንሽን ክገብረን እየ። ኦኬ፣ ሕጂ ፎር ኤግዛምፕል እቲ ኩነታት ጀኖሳይድ ዝካየድ ዘሎ ማለት እዩ ኣብ ትግራይ። ቁርብ ማለት ክንሓስበሉ፣ ጸላኢና ክንፈልጥ፣ ከመይ እዩ ዝካየድ ዘሎ፣ እንታይ ከ ይግበር ኣሎ ማለት ቁርብሲ ኣብ ሚዛን ክነእትዎ ኣለና ኩሉ ነገር ኣብ ዓለም ዝካየድ ዘሎ። ሓንቲ ነገር ክንሓስበላ ዘለና ሕጂ፣ ስለምንታይ እያ the most powerful nation ኣላው ትገብሮ ዘላ እዚ ኩነታት? Why would the most powerful nation be disrespected, dishonored ብኢሳያስ ኣፈወርቅን ኣብን? Third world country leaders እዮም እዚኣቶም። ከመይ ገይራ ሓንቲ ፓወርፉል ዓዲ እዚ ብሳልሳይ third world country leaders ዲስሪስፐክት ትኸውን? እዚስ ከመይ ኢሉ ክኸውን ኢልና ቁሩብ ክንሓስብ ኣለና። ሓደ ኣብን ኢሳያስ ኣፈወርቅን ኣብ ዓለም ዘይተገበረ ነገር፣ ተራእዩ ዘይፈልጥ ነገር ኣብ ትግራይ ተፈጺሙ ዘሎ። እቲ ኣብኡ ዝተፈጸመ ግፍዒ፣ ግፍዕታት ይፍጸም እንዲ ብዓለም፣ ግን ከምቲ ናይ ትግራይ ዝተፈጸመ ግፍዒ ንሓንቲ ንእሽተይ ስቴት እሞ ኸዓ ዓድታት እሞ ኸዓ ዓዳ ከምዚ ዓይነት ግፍዒ፣ ከምዚ ዓይነት መከራ፣ ከምዚ ዓይነት ዊክድነስ ክፍጸም ከሎሲ ከመይ ገይራ እያ the most powerful nation ዓይኒ ዓሚታ ከም ዘይረኣየት ከም ዘይሰምዐት እኳ ንትግራይ ዝደሓን ኣይትሕለየላ? ንናታ ሪስፐክት ከ ከመይ ገይሮም እዮም እዞም ዘይጠቕሙ ክልተ ሰባት ሲ ከምዚ ዓይነት ዲስሪስፐክት ንሓንቲ ኔሽን ዘርእይዋ? ናይ ዓለም ሕጊ ጥሒስካ እዚኣስ እንታይ እዩ ኢልናስ ቁሩብ ኣብ ሚዛን ክነእትዎ ይግበአና ማለት እዩ። ካብኣ ቀጺላ ከዓኒ ሕሉፍ ሓሊፎም ናይ UN-ን ናይ what is it? MSF ስታፍን ብዙሓት ሰባት ተቐቲሎም እዮም። I believe ናይ MSF ስታፍ ሰለስተ ቢሎም ተቐቲሎም። ሓንቲ ጓል ስፔን እያ። እቶም ክልተ I believe ተጋሩ ከይኮኑ ኣይተርፉን እዮም። ኦኬ፣ ናይ UN ሰራሕተኛታት ከዓኒ if I'm not mistaken so far about 23 ኣቢሎም በፂሖም ኣለዉ መስለኒ። Imagine that። እዚኣቶም ከዓኒ I'm telling you ተጋሩ ከይኮኑ ይተርፉን እዮም። Why is the most powerful nation again allowed እዞም ዘይጠቕሙ ናይ ሳልሳይ ዓለም ሊደራት ንማዕረ ናይ UN ኤምፕሎይ ዲግኒቲ ከምዚ ዓይነት ዲስሪስፐክት ዲስኦነር ክፍጽሙ ሲ እንታይ እዩ ዝካየድ ዘሎ፣ እንታይ እዩ ዝኸውን ዘሎ ኢልናስ ቁሩብ ኣብ ግምት ከነእትዎ ክንክእል ኣለና። ምስኣ ኸዓ ቀጺለ ይዝከረኩም እንተኾይኑ ንግደፎሞ እዚ ኩሉ ናይ ምግቢ ከልኪሎምና፣ ምግቢ ከነእቱ ኣይከኣልናን፣ ምግቢ UN ተኸልኪላ፣ እዚ it's a joke, okay? UN ትኣክል the most powerful nation ትኣክል ሲ ብዞም ዘይጠቕሙ ሰባት ክትክልከል ሓደ። ምስኡ ከዓኒ ትዝክሩ እንተኮይንኩም ሕሉፍ ሓሊፎም እንታይ ኢሎምና? ኤርክራፍት ሰዲድና ኣለና ምግቢ ዝሓዘት ናብ ትግራይ። ሰብኡ ምስ በለ ነቲ ኣፍ ናይ ሰብ ክዓፅው ኢሎም ምግቢ ሰዲድና ኣለና ብኤርክራፍት ጌርና ናብ ትግራይ ኢሎም። ሽዑ እንታይ ገይሮም? ክንሰድድ ኢልና ምስ ከድና ናይ ኢትዮጵያ ኤርክራፍት ብድሕረና መፂኣ ባም ጌራ ኣብ ትግራይ። ሽዑ ንሕና ዩተርን ጌርና ከድና ከይዕረፍና። Come on guys, come on። ቁርባ ነቲ ሓንጎልና ነዋሳውሶ፣ ቁርባ ነተስኣዮ በጃኹም። ከመይ ዲና ንኾን ዘለና? UN, the most powerful ዓዲ again ተኣክልሲ ይገርም እኮ። በዞም ዘይጠቕሙ ክልተ ከምዚ ኢላ ዲስኦነር ክትከውን፣ ክትሓፍር። እዚ ትሩ ትኣምኑሉ? እዚ ትኣምንዎ? ናይ UN ፍላይት ወላ 10 ግዜ ትምፃእ እምበር ናይ ኢትዮጵያ ፍላይ፣ ናይ ኢትዮጵያ ሰብ እዩ ፍላይ ዝገብራ ነይሩ ብሓፂሩ። ምክንያቱ they don't want to take a risk። ምናልባሽ ወያነ ንነብሳ ክትከላኸል ክትሰደሎም ትኽእል እያ። So UN is not going to take that risk። እዚ ባዕላቶም ዝሰርሑ ፕሮፓጋንዳ፣ ባዕላቶም ኮፍ ኢሎም ዘዕለልሉ፣ ከምዚ ጌርና በዚኣ ንዓፅዎ ኢና፣ ከምዚኣ እሞ ግበሩ፣ ከምዚኣ ክንገብር ኢና፣ ከምዚኣ እሞ እዚኣ በዚኣ እሞ ከምዚኣ ግበሩ ኢሉ ዝካየድ ዘሎ ኩነታት ምዃኑ ሲ ቁሩብ ኣብ ልብና ክነእትዎ ኣለና። ፀላኢና ክንፈልጥ ኣለና። እቶም ቀንዲ ነዞም ፓፐት፣ ነዞም ክልተ ፓፐት ዘካይድዎም ዘለዉ፣ እቶም ኣብ ላዕሊ ፒራሚድ ዘለዉስ መን እዮም ኢልና ክንሓትት ኣለና። ባይደን እያ መፂኡ ክሕግዘና እዩ ኢልካ ክትሓስብ ሲ፣ I don't know። ኣሜሪካ ናይ ባይደን ኣድሚኒስትሬሽን ፈታዊት ትግራይ ኣይኮነትን። በዚ ዘይጠቅም ፖይንት ጥራሕ ከማንሲ ክንግንዘቦ ኣለና።